سلام كما يتوعلو خبرات غزالتي فنو اير تي في لوم ربع خلتنا حاسفر كما على فرنسا دالو زينا مسنا روح يزنا لكم كريمنا لنا مكتالكم زعد ما دي بعبدي فيلما ارس زينا اب هاجرنا حمشنت شد شريكتر عقن زنبورو من كتكات مدري تخسيتو اب كتما كرن زر حصرت محبراዊ አገልግሎት ምምላእ ጻዕርታት ይካሄዳሉ تريو حمام عصون مقوزطار ترى حبرتسب كعزز مزخاخر غريبو قبل علي نيجر زقبر قداما من تتتاو كام مواج كوينات كم زي فله مالين بوركينا فاسون أتنكيغن منغسي إل سالفادور أنصار قجلتات كبنانياتات تكايدو كوينات كم زحيلو أفليتو منغستا أمريكا عاقيت وزولو جنزب أفغانستان كلكر طالبان دقيمو تزويعو زرزر زينا أبز حلفو 24 ساعات أب إيرترا خبر 4.4 خساب 5.6 ريكتر عقن زبصحو تقاتلتي من قطقات مدري تخسيتهم كابزوم من قطقات تمالي سلوس حدن حسس 8.15 مشت زقاتمه 5.6 ريكتر استعقنه 11.6 كيلومتر نشانق معراب كافورو رحيقو أب زركب كبابي أب 10 كيلومتر عمقت زقاتمه تزبرت عخوينو أب تعلت ساعة 10:37 ليتي كمون لومي كلتن حسق أب 36 كساب 8 نقهو كساب 4.7 ريكتر استعقنو تقاتلتي من قطقات مدري أب تمساسال بوتان عمقتن تسنيدو مالوم بزتفتراو حدقاتات زاقيت أب هيوت سبز ورده قدات كوانتا زيلي أب كاريبوسان وزوبا سنعفا حمش أبايتا 5 فرسة وكيل إيرين حبيروم استمالن لومن زاقات أمام قطقات مدري أب سفلالي خوابيتات زوباتات دوبوب ماكل عن سبا سمينا وقيح بحرن قاش باركان كم تسمعه كفلت تخيلو لوم قد حدا ورحي بخلت حمله 2023 4.2 ريكتر استعقنا من قطقات مدري اب تمساسالي سنغرصاوي سرعه مدري استدكونه بوتاتات هاجرنا اغاطي مخن زنبره يذكر اب كتما كرن محبراዊ አገልግሎት بحفشا ጥሬት ቀረብ ጋዝ አገልግሎት ምሕራት ስጋን ናይ ክብር መዝገብን ዝርአ ሕጽረት ንምምላእ ጻዕርታት ይካየድ ከም ዘሎ ሓላፊት محبراዊ አገልግሎት ወይዘሮ አዝመራ ዘርኡ ገሊጻ ጥሬት ከተማ ብዝምልከት ህዝቢ በበኸባቢ ተወዲቡ ኣብ ሰሙን ሓደ ግዜ ወፈራ ከም ዘካየ ዝሓበረት ወይዘሮ አዝመራ ኣብ ወርሓት ሰነን ሓምለን ብማሽነሪ ዝተደገፈ ወፈራ ውፅኢታዊ ስራሕ ከም ተዓመ ብምጥቃስ ኣብ ምእካብ ጎሓፍን ምልዓሉን ዘሎ ጸገም ንምፍታሕ ይስራሕ ከም ዘሎ ፍሊጣ بزي كازي طلب غاز نملا هنصا اغلغلوت حردي سغان مصغان كمون طبت بيت صحفت اغلغلوت كبر مزغب نفتح متحبار زملكتو ماكلات كيف اليوم تلابيام نبرت بوغنوم نتزرع زلو صغم نمكلال تراخلو اكل حبرتسب كعزز ازخيرهم تريو حمام عصون مقوصار ككايد بصنح صعري ابزوا ماكل ابز حلف 4 عامات متن ملكف تقبادو نطر 4 ميتاويت نبادو نطر 1.5 ميتاويت كم زورده صبصبات ينصروم نزبله صوتي دما ترى حبرتسب كعز مزخاخر غريبو وكليرينا نازريت بين زدالو تحستو دانايت غبريوت كتوربا ጨንፈር ሚኒስትር ጥዕና ዞባ ማእከል ዓሶ ንምጥፋእ ቃልስና ንሕይል ብዝብል ቴማ ብምኽንያት ሃገራዊ ቅነም ቁጥጥር ሕማም ዓሶ ካብ 24 ሓምለ ከካይዶ ዝቐነየ ንጥፈታት ብ31 ሓምለ ኣብ ንዞባ ዝተረጅዓ ብዝተገብረ ስነ ስርዓት ተዛዚሙ ኣብቲ ኣጋጣሚ ሓላፊ ኣሃዱ ማሕበራዊ ኣገልግሎትን ዞባ ኣቶ ዘርኣይ ሃብተ ማርያም ሕማም ዓሶ ዘስዕቦ ሞትን ኣብ ስድራ ቤታትን ሕብረተሰብን ዘኸትሎ ማሕበር ቁጠባዊ ሃስያድ ብምግንዛብ እቲ ሕማም ንኽጠፍእ ንቑሕ ተራ ሕብረተሰብን ውህድ ጻዕሪ ዝምልከተን ኣካላትን ከም ዘድልያ ዘኻኺሩ
ዓሶ ኣቶ ክብርኣብ ተስፋ ሚካኤል ብግዱ ኣብ 2018 ኣስታት ባዶ ነጥቢ 4 ሚእታዊ ዝነበረ መልከፍቲ ኣብ 2022 ናብ ባዶ ነጥቢ 15 ሚእታዊት ከም ዝወረደ ብምሕባር ካብ 2016 ክሳብ 2030 ዓሶ ንምጥፋእ ዝወፅእ ዓለማዊ ውጥን ንምስማር ህዝቢ ኣጥሪዎ ዘሎ ንቕሓት ንምብራኽ ብዝለዓለ ክስራሕ ተማሕፂኑ ኣብቲ ኣጋጣሚ ኣብ ንኡዞባ ሰረጃቐን ዝሰላሰል ዘሎ ንጥፈታትን ገስጋሱን ዝምልከት መብርሂታት ክቐርብ እንከሎ ፅሬት ከባቢ ንምውሓዝ ዝካየድ ፃዕሪ ብዝለዓለ ክድፋኣሉ መዘኻኸሪ ቀሪቡ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደ ገርግስ ድማ ዛጊት ዝተዓመ ስራሕ ዘተባብዕ እኳ እንተኾነ ከዛኒ ከም ዘይግባእ ብምዝኽኻር ሕብረተሰብን ኩሎም ናይ ስራሕ መሻርክትን ብውህደት ክሰርሑን ተሳታፍነቶም ክዕዝዙን ተማሕፂኑ ሃገራዊ ቅነ ሕማም ዓሶ ሎሚ ዓመት ብደረጃ ሃገርን ዓለምን ንመበል 17 ግዜያት ተሰኪራ ኣብ ዞባ ጎልጅ ህዝቢ ኣብ ከባቢኡ ዝርከቡ ስድራ ስዋኣት ንምሕጋዝ ክወስዶ ዝፀንሐ ተበግሶታት ብዝለዓለን ዝተወደበ ኣገባብን ይቕፅል ከም ዘሎ ምሕዳርቲ ንዞባ ገሊጹ እቲ ኣብ 16 ምሕዳራት ከባቢ ዝካየድ ዘሎ መደብ ዓይነታውን ገንዘባውን ሓገዝ ከም ዘጠቓልል ዝሓበረ ኣካያዲ ስራሕቲ ንዞባ ኣቶ ሓጎስ ኣንደ ብርሃን ዓመታውን ስድራ ስዋኣት ተባሂሉ ካብ ዝሕረስ መሬት ዝተረኽበ ምህርቲ ናይ ምምቕራሕ ተበግሶ ውፅኢታዊ ከም ዝኾነ ጠቒሱ ኩለን ምሕዳራት ከባቢ ይቕፅልኦ ከም ዘሎ ኣፍሊጦም በዚ መሰረት ኣብ 2022 ካብ ዝተረኽበ ምህርቲ 1000 ኩንታል እኽሊ ንስድራ ስዋኣት ከም ተዓደለ ብተወሳኺ ኣረዲዮም እዚ ከምዚ ኢሉ እንከሎ ሰብ ፀጋ ሓውሲ ከተማ ኦም ሓጀር ዘበርከትዎ 50,000 ናቕፋ ኣብቲ ከባቢን ዝርከቡ ስድራ ስዋኣት ከም ተመቓርሐ ኣቶ ሓጎስ ሓቢሮም ሓገዝ ተገብረሎም ስድራ ስዋኣት ብወገኖም ሳላ ደገፍ መንግስትን ምትሕጋዝ ዝሕመረቱ ባህሊ ሕብረተሰብ ኤርትራን ከቢሮም ይነብሩ ከም ዘለዉ ገሊፆም زغركم تعذبت زغلت الدينا وزايد قمنا نكتلكم بخبر نعدم زينا وزايد ኣብ ልዕሊ ኒጀር ዝግበር ግዳማዊ ወታደራዊ ምትእትታው ካብ ምእዋጅ ኩናት ከም ዘይፈሊኦ ማሊን ቡርኪና ፋሶን ኣጠንቂቐን እተን ሃገራት ነዚ መጠንቀቕታት ዝሃባ ኣብ ልዕሊ እቲ ዕልዋ ዘካየደ ወታደራዊ ጉጅለ እገዳ ዝወሰነ ቁጠባዊ ውድብ ሃገራት ምዕራብ ኣፍሪካ ኢኮዋስ ወታደራዊ ስጉምቲ ከም ዝወስድ ኣብ ዝገልጸሉ ዘሎ እዋን እዩ ኣብ ልዕሊ ኒጀር ዝውሰድ ግዳማዊ ስጉምቲ ነቲ ኩነታት መሊሱ ዘጋድድ ምዃኑ ዝሓበራ ማሊን ቡርኪና ፋሶን ኢኮዋስ ኢዱ ካብ ምእታው ክሕየብ ፀውዒና ኣለዋ እዚ ከምዚ ኢሉ እንከሎ ብሃገራት ምዕራብ ኣፍሪካ ወታደራዊ ምትእታው ተካይድ ዘላ ፈረንሳ ኣብ ኒጀር ወታደራዊ ስጉምቲ ክትውሰድ ትውጥን ከም ዘላ ዕልዋ ዘካየደ ወታደራዊ ጉጅለ ከሲሱ እዚ ከምዚ ኢሉ እንከሎ ነቲ ኣብ ኒጀር ዝተካየደ ዕልዋ ዝድግፍ ሰላማዊ ሰልፊ ትማሊ 31 ሓምለ ከተማ ኒያሚ ከም ተካይደ ተቃሊሑ ኣብ ሃገራት ዞባ ምዕራብ ኣፍሪካ ተኸሲቱ ዘሎ ፀጥታውን ወታደራውን ፀገማት ሳዕቤናት ግዳማዊ ምትእታዋት ምዃኑ ናይ ቀረባ ተዓዘብቲ ይጠቕሱ መንግስቲ ኤልሳልቫዶር አንጻር ጉጅለታት ግብነኛታት ብዘካየዶ ዘሎ ኩናት ንሓደ ዞባ ሙሉእ ብሓይልታት ፀጥታ ብምክባብ ስርሒት ከካየድ ከም ዝጀመረ ተቃሊሑ መንግስቲ ኤልሳልቫዶር ኣብቲ ዝለዓለ ንጥፈታት ግብነኛታት ዝካየደሉ ዞባ ልዕሊ 7,000 ወታደራትን 1,000 ኣባላት ፖሊስን ብምውፋር ካብ ሎሚ 2 ነሓሰ ሓድሽ ስርሒት ከም ዝጀመረ ይዝገልጽ ዘሎ ፕሬዝደንት ናይብ ቡኬለ ዝምራሕ መንግስቲ ኤልሳልቫዶር ብጉጅለታት ግብነኛታት ንዝወርድ ሰብኣውን ዋታውን ክሳራታት ምዕጋት ኣብ ታሕሳስ 2022 ህፁፅ ናይ እዋን ሓደጋ ድንጋገ ብምእዋጅ ኣብ መላእቲ ሃገር ሰፊሕ ፀጥታዊ ስርሒት ከካየድ ምፅኑሕ ይፍለጥ እቲ ስጉምቲ ኣተባብዓ ውፅኢት ከም ተረኽቦ ዝጠቅስ መንግስቲ ዝምዝገብ ዘሎ ዓወታት ንምዕቃብን ምቕፃልን ነቲ ድንጋገ ኣናዊሕዎ ኣሎ በቲ ስርሒት ልዕሊ 70,000 ኣባላት ጉጅለታት ግብነኛታት ኣብ ትሕቲ ቀይዲ ከም ዝኣተዉ ፀብፀባት ይጠቕሱ በቲ ዝውሰድ ዘሎ ስጉምታት ግብናት ቅትለት ብኣስታት 57 ሚታዊት ከም ዝጎደለ እዩ ዝሕበር መንግስቲ ኣሜሪካ ዓጊትዎ ዘሎ ገንዘብ ኣፍጋኒስታን ክለቅቕ ጣሊባን ደጊሙ ፀዊዑ እዚ ፃውዒት ዝቐረበ ላዕለዎት ሰመዚ ጣሊባንን ኣሜሪካን ብ31 ሓምለን 1 ነሓሰን ኣብ ኣደውሓ ቀጠር ኣብ ዘካየድዎ ርክብ እዮም ኣሜሪካ ብልዕሊ ኣፍጋኒስታን ኣፅሪቃቶ ዘላ እገዳታት ማሕንቆ ቁጠባዊ ገስጋስ ኮይኑ ከም ዘሎ ዝገለጸ ጣሊባን ብህፁፅ ከተልዕሎ ኣተሓሳሲቡ ይኹን እምበር ኣብቲ ርክብ ብዛዕባ ዝበፅሐ ክልተ ስምዕ ዝገልጽ ሓበሬታ ዛጊት የለን ኣሜሪካ ብዘይካትን 20 ዓመታት ዘካየደቶ ወታደራዊ ወፍሪ ኣብ ግዳማዊ ሕሳባት ፀንሐ ኣስታት 9 ቢልዮን ዶላር ገንዘብ ኣፍጋኒስታን ኣደስኪላ ከም ዘላ ይፍለጥ ክልቲኦም ወገናት ዘካየደዎ ወግዓዊ ርክብ ድሕሪ ስዕረት ኣሜሪካ ኣብ ኣፍጋኒስታን ናይ ፍልማ ምዃኑ ፀብፀባት የረድኡ
ካብ 2001 ኣብ ኣፍጋኒስታን ዝተኻየደ ወራር ኣሜሪካ ኣብ መፋርቅ 2021 ብዓወት ጣሊባን ከም ተዛዘመ ይዝከር ይኹን እምበር ሳዕቢናት ናይቲ 10 ዓመታት ዘቑፀረ ግዳማዊ ወታደራዊ ወፍሪ ኣብ ኣፍጋኒስታን በቐሊሉ ዘይሓዊ በሰላ ገዲፉ ከም ዘሎ ይጥቀስ ብሰንኪ እቲ ወራር ልዕሊ ፍርቂ ካብ ህዝቢ ኣፍጋኒስታን ኣብ ሓደጋ ጥሜት ወዲቑ ከም ዘሎ ጸብጻባት የነጽሩ ኣብ ሶርያ ዝካየድ ዘሎ ዘይሕጋዊ ግዳማዊ ምትእታው ከብቅዕ ኢራን ደጊማ ፀዊዓ ኢራን ነፃዊዒት ዘቕረበት ሚኒስትራት ጉዳያት ወፃልቲን ሃገራት ብ31 ሓምለ ከተማ ጣህራን ኣብ ዘካየድዎ ርከብ እዮም ግዳማዊ ምትእታውን ዘይሕጋዊ በይናዊ እገዳታትን ቀንዲ ጠንቂ ናይቲ ኣብ ሶርያ ተኸሲቱ ዘሎ ቅልውላዊ ምዃኑ ዝጠቐሰት ኢራን ነቲ ተሪኦም ንምግታእ ማሕበረሰብ ዓለም ተርኡ ክትፃወታ ተሓሳሲባ ኢራን ብተወሳኺ ልኡላውነትን መሬታዊ ሓድነትን ሶርያን ሙሓስ ከም እትተሓጋገዝ ኣብ ትርከባ ነፂራ ሶርያን ኢራንን ኩሉ መድያዊ ዝምድንአን ንምድንፋዕ ዘካየድዎ ንጥፈታት ከም ዘሐይልዎ ኣብ ትርከብ ኣፍሊጠን ክልቲአን ሃገራት ኣብ ምውሓስ ፀጥታ ብሓፈሻ ምግታእ ሽብራ ድማ ብፍላይ ክትተሓጋገዛ ምዃነን ሓቢረን ኣለዋ ካብ 2011 ኣብ ሶርያ ዝካየድ ዘሎ ግዳማዊ ምትእታው ዘሰዓቦ ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉ ሚልዮናት ካልኦት ከም ተመዛበሉን ጸብጻባት ይጠቕሱ ኣብ ጃፓን ተኸሲቱ ዘሎ ህወብላዊ ማዕበል ሎሚ 2 ነሓስን ዋታውን ትሕተ ቅርፃውን ዕንወት ከም ዘውረደ ማዕከናት ዜና ቃሊሐን መስመራት ኤሌክትሪሲቲ ብምዕናው ልዕሊ 200,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ኣገልግሎት መጓዓዝያ ምድሪ ትምህርትን ካልእ ንጥፈታትን ድማ ከም ተሰናኽለ ተገሊጹ ቁጠባዊ ጽልዋ ናይቲ ሓደጋ ቀሊልካ ዝረአ ከም ዘይኮነ ምስቲ ሃገር ቅርበት ዘለዎም ክኢላታት ሓቢሮም ሰፊሕ ክፋል ኤስያን ህወብላዊ ማዕበል ዕልቕልቕን ካልእ ባህርያዊ ሓደጋታትን ዝተቃልዐ ምዃኑ እዮም ክኢላታት ዝጠቕሱ ነሳዕ ሰዳለዎ ሓፈሻዊ ዜናዊ መሰናድኦ ንምዛም ቀንዲ ነጥብታቱ ክደግመልኩም ኣብ ሃገርና 5.6 ሄክተር ዓቐን ዝነበሮ ምንቅጥቃጥ ምድሪ ተኸሲቱ ኣብ ከተማ ከረን ዝርአ ሕፅረት ማሕበራዊ ኣገልግሎት ንምምላእ ፃዕርታት ይካየድ ኣሎ ተሪኦ ሕማም ዓሶ ንምቁፃር ተራ ሕብረተሰብ ክዓዘዝ መዘኻኽሪ ቀሪቡ ኣብ ልዕሊ ኒጀር ዝግበር ግዳማዊ ምትእታው ካብ ምእዋጅ ኩናት ከም ዘይፍለ ማልን ቡርኪና ፋሶን ኣጠንቂቐን መንግስቲ ኤልሳልቫዶር ኣንጻር ጉጅለታት ገበነኛታት ዘካየዶ ኩናት ከም ዘሐይሉ ኣፍሊጡ መንግስቲ ኣሜሪካ ዓጊትዎ ዘሎ ገንዘብ ኣፍጋኒስታን ክለቅቕ ጣሊባን ደጊሙ ፀዊዑ ባርከ ዝኸርኩም ተዓዘብቲ ነሳዕ ስዳሉ ዜናታት ውሽን ወፃን ኣብ ሰዛዚምሎ ስለምክትታልኩም ነመስገን ብሩኽ መዓልቲ